እዚ ኣገልግሎት ቴሌቪዥን ኤርትራ እዩ። ዕዙዝ ሰላምታና ተቐበሉ ዝኸበርኩም ተዓዘብትና። ንሎሚ ሓሙስ 22 ሚያዝያ ፍርቂ መዓልትን ፈረቓን ዝተዳለወ ዜና መሰናዶና ንፍልም ኣሎና። ንምክትታልኩም ብኽብሪ ዝዕድም ኤደን ገብረስላሴ። ፈለማ ኣርእስቲ ዜና። ኣብ ፎሮ ብወፈራ ዝተተኽለ ኣግራብ ኣብ ጽቡቕ ደረጃ በጺሑ። ኣብ ማእከል ጥዕና ዓዲ ጓዕዳድ ምክትታል ቅድሚ ሕርሲ ናይ ዝገብራ ኣዴታት ቁጽሪ ብ10 ሚእታዊት ዓብዩ። ሓረስቶት ንኡስ ዞባ ዓረዛ ኣብ መሬት ሕርሻን መግሃጫታትን ወፈራታት ምዕቃብ ማይን ሓመድን የሰላስሉ ኣለዉ። ኣብ ህንዲ ኣብ ሓደ መዓልቲ ኣስታት 315,000 ሓድሽ መልከፍቲ ኮሮና ቫይረስ ተመዝጊቡ። ሳብማሪን ኢንዶኔዥያ ኣብ ልምምድ እንከላ ካብ ራዳር ከም ዝተሰወረት ተገሊጹ። ኣብ ናይጄርያ ኣብ ዩኒቨርሲቲ ብዝተፈጸመ መጥቃዕቲ ሓያሎ ተምሃሮ ከም እተጨውዩ ተቓሊሑ። ዝርዝራት ዜና። ሓበሬታ ካብ ሚኒስትሪ ጥዕና። ትማሊ 21 ሚያዝያ ኣብ መወሸቢ ማእከላት ዞባታት ማእከል፣ ጋሽ ባርካን ደቡብን ብዝተገብረ ናይ ላቦራቶሪ መርመራታት 16 ዜጋታት ብኮሮና ቫይረስ ምልካፎም ተረጋጊጹ ኣሎ። ካብዚኦም ሸሞንተ ኣብ ኣስመራ፣ ሸውዓተ ኣብ ጋሽ ባርካ፣ ማለት ሓሙሽተ ኣብ ኣዲባራ፣ ሓደ ኣብ ግርማይካ፣ ሓደ ድማ ኣብ ዓሊ ግድር፣ ከምኡ እውን ሓደ ኣብ መንደፈራ ዞባ ደቡብ ተወሺቦም ዝጸንሑ እዮም። እዚ ከምዚ ኢሉ እንከሎ፣ ኣብ ሆስፒታላት ዞባ ጋሽ ባርካ ተዓቒቦም ክንክን ክግበረሎም ዝጸንሑ 48 ዜጋታት ሓውዮም ተፋንዮም ኣለዉ። በዚ መሰረት፣ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ክሳብ ሎሚ 3,564 በጺሑ ኣሎ። 3,389 ካብዚኦም ሓውዮም ዝተፋነዉ፣ 10 ብሞት ዝተፈለዩ፣ 165 ድማ ገና ኣብ ሆስፒታላት ተዓቒቦም ዝርከቡ እዮም። ሚኒስትሪ ጥዕና፣ 21 ሚያዝያ 2021። ኣብ ንኡስ ዞባ ፎሮ ኣብ መወዳእታ ኣዋርሕ ናይ ዝሓለፈ ዓመት ብወፈራታት ዝተተኽለ ፈልስታት 90 ሚእታዊት ከም ዝጸደቐ ተሓቢሩ። ንብልጫታትን ብድሆታትን ናይቲ ዕዮ ብዝምልከት ወኪል ኤሪና ጀማል ማዕተልከን ዘዳለዎ ዜናዊ ጸብጻብ ዮናስ ኣብርሃም ከቕርቦ እዩ። ነበርቲ ምምሕዳራት ከባቢ ደናሎ፣ ማልካን ኣይሮማልን ንኡስ ዞባ ፈሮ ኣብ መወዳእታ 2020 ብወፈራ ዝተኸልዎ 14,000 ፈልስታት ኣግራብ ኣብ ጽቡቕ ደረጃ ከም ዝበጽሐ ተሓቢሩ። እቲ ብምትሕብባር ምስ እዚ ማእከል ተዓመ መደብ ኣብ ደናሎ 5,000፣ ኣብ ማልካ 4,000፣ ኣብ ኣይሮማል ድማ 5,000 ቀላሚጦስ፣ ጽሕድን ጋባን ከም ዝተተኽለ ወኪል ኤሪና ንኣወሃሃድቲ ናይቲ ስራሕ ብምጥቃስ ገሊጹ። ሓላፊ ቁጠባዊ ልምዓት ንኡስ ዞባ ፈሮ ኣቶ ሳልሕ ኢብራሂም ካካይ ንኤሪና ኣብ ዝሃቦ ሓበሬታ፣ ነፍሲ ወከፍ ዓዲ ከክልተ ዋርድያ ምምዳባ ኣብ ዕቃበ ናይቲ ኣግራብ ዓቢ ኣስተዋጽኦ ይገብር ከም ዘሎ ኣረዲኡ። ኣተሓላልዋ ኣግራብ ነፍሲ ወከፍ ዓዲ ሓላዊ ኣግራብ ኣለዎ። ምስቶም ሓለውቲ ኣግራብ ኮይኖም ነቲ ፈልሲ ዝሕሉ ከኣኒ ሰብ መዲብና ኣብኡ ይሰርሕ ኣሎ ማለት እዩ። እቲ ፈልሲ እንታይ ረብሓኡ ፈሊጦም ስለ ዝኾነ፣ ንሕና እውን እዚ ጸቒጥና ምስቶም ዝምልከቶ ኣካል ተረዳዲእና ኣለና። ኣብዚ ናይ ሕጂ ዝጅምር ዘሎ ልምዓት ከኣኒ እንሻላ ብዞባና ይኹን ብካልእ ዞባ ከም ዝመጽእ ክንገብር መደብ ጌርና ኣለና ማለት እዩ። ከምቲ ናይ 2020 ሓደ ቀዳምነት ሂብና ዘለና እቲ ናይ ፈልሲ እንተ ደኣ ረኺብና ሓቲትና ኣለና። ፈልስታት ምትካል እዩ ቀንዲ። ካልእ ከኣኒ እዚ ናይ ዛላታት፣ ከትርታት፣ ሓጽብታት፣ እዚ ኩሉ ኣብ መደብ ሂብናዮም ዘለና እዩ። እቲ ዝተኻየደ ወፈራ ምስራሕ ቅናታዊ ዛላታት፣ ከትርታትን ራህያታትን ዘጠቓለለ ምንባሩ ጠቒሱ ድማ፣ ሎሚ ዓመት እውን ብዝለዓለ ይቕጽል ከም ዘሎ ኣነጺሩ። ነበርቲ ብወገኖም፣ እቲ ናይ ምግራብ መደብ ብምኽሪ ሞያውያን ስለ ዝተኻየደ፣ 90 ሚእታዊት ናይቲ ፈልስታት ከም ዝጸደቐ ብምሕባር፣ ኣብቲ ዝድለ ደረጃ ክሳብ ዝበጽሕ ግቡእ ሓለዋ ከም ዝገብርሉ ኣረጋጊጾም። ፈልሲ ዳርጋ ኣብ ፈለማ መጀመሪዳ እዩ ኮይኑ እምበር፣ ኣዝዩ ውሑድ እዩ ነይሩ። ኣስታት 5,000 ከባቢ ፈልሲ ተተኺሉ ኣብዚ ምምሕዳር እዚ። ይኹን እምበር፣ እቲ ፈልሲ ጽቡቕ እዩ ዘሎ፣ 90 ካብ ሚእቲ ጸዲቑ ኣብ ጽቡቕ ኩነታት ኣሎ። ዓይነቱ እንተ ደኣ ኢልና ኸኣ፣ ኣብ ቀላሚጦስ እዩ ዝበዝሐ። ገለ ጽሕዲ ነይሩ እዩ፣ ሃባ ሃባ። እሱ ግን ኣዝዩ እቲ ንዑ ዝሰማምዖ ከባቢ ስለ ዝኾነ፣ እዚ ከምዚ ከባቢ ዘሎ ኣውሊዕን ጽሕድን ብምዃኑ፣ ከባቢኡ ስለ ዝረኸበ፣ እቲ ጽሕዲ እውን ጽቡቕ ጸዲቑ ኣሎ፣ ጽቡቕ ኣሎ ኢና ንብል፣ ዋሕዱ ገዲፍካ። ኣብ ማእከል ጥዕና ዓዲ ጓዕዳድ ንኡስ ዞባ ጋላ ነፍሒ ምክትታል ቅድመ ሕርሲ ናይ ዝገብራ ኣዴታት ቁጽሪ ኣብ ቀዳማይ ርብዒ ዓመት 2021 ብ10 ሚእታዊት ከም ዝዓበየ ሓላፊ እታ ማእከል ጥዕና ነርስ ምስጉን ዮሃንስ ገሊጹ። ኣብቲ ማእከል ጥዕና ኣገልግሎታት ህጹጽ ረድኤት፣ ይቕሬታ፣ ምክትታል ተመላለስቲ ሕሙማት፣ ክትትል ቅድምን ድሕርን ሕርሲ፣ ምክትታል ድሑር ሕማማት፣ ክታበት ቆልዑን ደቂ ኣንስትዮን፣ ክትትል ዕቤት ህጻናት፣ ከምኡውን ኣገልግሎት ላቦራቶሪ ከም ዝወሃብ ዝጠቐሰ ነርስ ምስጉን፣ ወርሓዊ ኩነታት ጥዕንኦም ንዝከታተሉ ሕሙማት ሽኮርያ፣ ጸቕጢ ደምን ኣዝማን ግቡእ ሕክምናዊ ረድኤትን ምኽርን ከም ዝወሃብ ሓቢሩ። ንሕሙማት ብሓፈሻ፣ ነፍሰ ጾራትን ህጻናትን ድማ ብፍላይ ጽፉፍን ስሉጥን ኣገልግሎት ንምሃብ ሓያል ጻዕሪ ከም ዝካየድ ጠቒሱ ድማ፣ ኣብ ሸፈነ ክታበት ህጻናት ተመዝጊቡ ዘሎ ዕቤት መርኣያ ሰሪጹ ዘሎ ንቕሓት ከም ዝኾነ ኣብሪሁ። ኣብ ንኡስ ዞባ ጋላ ነፍሒ ሓንቲ ማእከል ጥዕናን ኣርባዕተ መደበራት ጥዕናን ክህልዋ እንከለዋ፣ ማእከል ጥዕና ዓዲ ጓዕዳድ ንዓድታት መርሓኖ፣ ሰራዕ ዳዕሮ፣ ዓዲ ጓዕዳድ፣ ዓዲ ቀ፣ ዓዲ ጎምበሎ፣ ዓዶም ዘማት፣ ዓዲ ጸናፍ፣ ዓዲ ቀይሕን ላምዛን ንዝመጹ ኣገልግሎት ትህብ። ኣብ ንኡስ ዞባ ዓረዛ ባህርያዊ ሃብቲ ብምዕቃብ እቶት ሕርሻ ንምድንፋዕ ዝዓለመ ወፈራታት ምዕቃብ ማይን ሓመድን ኣብ ኩለን ምምሕዳራት ከባቢ ይካየድ ኣሎ። እዚ ካብ መፋርቕ ዝሓለፈ ወርሒ ለካቲት ጀሚሩ ዝዕመም ዘሎ ስራሕ ኣብ ግራውትን ናይ መጋሃጫ ቦታታትን ኮይኑ፣ ምስራሕ ዛላታትን ከትርታትን ከምኡ እውን ምድልዳል፣ ምድኳዕን ምልስላስን ከም ዘጠቓልል ወኪል ኤሪና ሓቢሩ። ዛጊት 1735 ሄክታር ከም ዝተፈወሰ ዝሓበረ ክኢላ ምዕቃብ ማይን ሓመድን ኣብቲ ንኡስ ዞባ ኣቶ መልኣከ ፍስሃየ፣ እቲ ስራሕ ክሳብ ምጅማር ክራማት ክቕጽል ምዃኑ ገሊጹ። ኣብ ንኡስ ዞባ ዓረዛ ካብ ጠቕላላ ስፍሓት መሬት ኣስታት 15,000 ሄክታር ከም ዝሕረስ ይፍለጥ። ኣብ ንኡስ ዞባ ድገ ዝተዋደዳ ሓሙሽተ መደበራትን ሓንቲ ማእከልን ጥዕና ኣብ ርእሲ እቲ ዝህብኦ ሕክምናዊ ኣገልግሎት፣ ነበርቲ ኣብ ተጠቃምነት ትካላት ጥዕና ዝጸንሖም ንቕሓት ከበርኹ ብዘካየድኦ ጎስጓሳት፣ ኣብ ምክልኻል ተመሓላለፍቲ ሕማማት ዝምስገን ገስጋስ ተመዝጊቡ ከም ዘሎ ሰብ ሞያ ጥዕና ነበርትን ገሊጾም። ሓላፊ ናይታ ኣብ ሓሻኪቶ ዝተደኮነት ማእከል ጥዕና ነርስ ወልደኣብ ተስፋማርያም ኣብ ዝሃቦ ሓበሬታ፣ ኣብ ቁጽሪ ተገልገልቲ ዝተረኣየ ዕቤት ውጽኢት ናይቲ እናበረኸ ዝመጽእ ዘሎ ንቕሓትን ኣፍልጦን ምዃኑ ብምጥቃስ፣ ናብቲ ዝድለ ደረጃ ክሳብ ዝበጽሕ እቲ ስራሕ ቀጻሊ ምዃኑ ኣብሪሁ። እታ ማእከል እትህቦ ኣገልግሎት ምስቲ በብኸባቢኡ ዝርከባ መደበራት ጥዕና ዝህቦ ኣገልግሎታትን ተንቀሳቐስቲ ኣሃዱታት ዝዓምኦ ስራሕን ተደሚሩ፣ ጥዕና ዜጋታት ካብ ተመሓላለፍቲ ሕማማት ኣብ ምዕቃብ፣ ከምኡ እውን ጥዕና ኣዴታትን ህጻናትን ኣብ ምውሓስ ርኡይ ኣበርክቶ ይገብር ከም ዘሎ ነርስ ወልደኣብ ብተወሳኺ ሓቢሩ። ሳላ ዝረኽብዎ ዘለዉ ኣገልግሎታት፣ ተርእዮ ናይቶም ኣብቲ ከባቢ ግኑናትን ቀተልትን ዝነበሩ ሕማማት ኣዝዮም ከም ዝነከዩ ዝጠቐሱ ተገልገልቲ፣ እቲ ኣገልግሎታት ክሰፍሕን ክምዕብልን ኣብ ዝግበር ጻዕሪ ካብኦም ዝሕተት ኣበርክቶ ክገብሩ ዘለዎም ቅሩብነት ኣረጋጊጾም። ድሕሪ እዛ ሓጻር መሰጋገሪት ዝስዕብ ኣህጉራዊ ዜናታት እዩ። ምሳና ጽንሑ። ኣብ ዜናታት ወጻኢ፣ ኣብ ህንዲ ኣብ ዝሓለፈ 24 ሰዓታት ኣስታት 315,000 ሓድሽ መልከፍቲ ኮሮና ቫይረስ ተመዝጊቡ። እቲ ኣሃዝ ብደረጃ ዓለም ኣብ ውሽጢ ሓደ መዓልቲ ካብ ዝተመዝገበ መጠን መልከፍቲ እቲ ዝለዓለ ምዃኑ ጸብጻባት ጥዕና ሓቢሮም። እዚ ሓድሽ ኣሃዝ ኣብ ህንዲ ንጠቕላላ መጠን መልከፍቲ ናብ ኣስታት 16 ሚልዮን ክብ ኣቢልዎ ኣሎ። ህንዲ ብመጠን መልከፍቲ ናይቲ ለበዳ ንኣሜሪካ ተኸቲላ ኣብ ካልኣይ ደረጃ ተሰሪዓ ኣላ። እዚ ከምዚ ኢሉ እንከሎ፣ ኣብታ ሃገር ኣብ ዝሓለፈ 24 ሰዓታት ኣስታት 2,100 ሰባት ከም ዝሞቱ ዝገለጹ ጸብጻባት፣ ጠቕላላ መጠን ሞት ናብ ልዕሊ 185,000 ዓሪጉ ከም ዘሎ ኣረዲኦም። ዋንነት ኢንዶኔዥያ ዝኾነት ሳብማሪን ትማሊ 21 ሚያዝያ ኣብ ከባቢ ደሴት ባሊ ኣብ ልምምድ ኣብ ዝነበረትሉ እዋን ካብ ራዳር ከም ዝተሰወረት ይግለጽ ኣሎ። እታ 53 ኣባላት ጽዒና ኣብ 700 ሜትሮ መዓሙቕ ማያት ልምምድ ተካይድ ዝነበረት ሳብማሪን ብዘጋጠማ ሓደጋ ጥሒላ ክትከውን ከም እትኽእል ኣፈናዊ ግምታት ኣሎ። ዛጊት ብዝተኻየደ ናይ ምድሓን ስርሒት፣ እታ መርከብ ኣብ ዝተሰወረትሉ ከባቢ ዝለሓኾ ነዳዲ ከም ዝተረኽበ ተፈሊጡ። መንግስቲ ኢንዶኔዥያ፣ ጎረባብቲ ሃገራት ነቲ ህይወት ናይ ምድሓን ስርሒት ክጽንበርኦ ሓቲቱ ኣሎ። ወተሃደራዊ ዓቕማ ንምድንፋዕ ትሰርሕ ከም ዘላ እትሕብር ኢንዶኔዥያ፣ ካብ ጀርመንን ደቡብ ኮርያን ዝዓደገተን ሓሙሽተ ሳብማሪናት ኣብ መሳርዕ ምክልኻላ ከም ዘለዋ ጸብጻባት ይጠቕሱ። ኣብ ሰሜናዊ ሸነኽ ናይጀርያ ኣብ ዩኒቨርሲቲ ብዝተፈጸመ ሓድሽ መጥቃዕቲ ሓያሎ ተምሃሮ ብዕጡቓት ከም ዝተጨውዩ ይጋዋሕ ኣሎ። በቲ ኣብ ኣውራጃ ካዱና ዝተፈጸመ መጥቃዕቲ፣ ሓደ ካብ ሰራሕተኛታት ናይቲ ዩኒቨርሲቲ ክቕተል እንከሎ፣ 20 ተምሃሮ ድማ ደሃዮም ከም ዝጠፍአ ምምሕዳር እቲ ዩኒቨርሲቲ ገሊጹ። ዛጊት ናይቲ መጥቃዕቲ ሓላፍነት ዝወሰደ ኣካል እኳ እንተዘየለ፣ መቐጸልታ ናይቲ መባድልቲ ንምርካብ ተባሂሉ ኣብቲ ከባቢ ዝካየድ ዝጸንሐ ተደጋጋሚ ጭውያ ክኸውን ከም ዝኽእል ሰብ መዚታ ምዕራብ ኣፍሪቃዊት ሃገር ይእምቱ። ኣብ ዝሓለፈ ወርሒ መጋቢት 39 ተምሃሮ መንነቶም ብዘይተፈልጡ ዕጡቓት ከም እተጨውዩ ይዝከር። ኣብ ናይጀርያ ካብ ወርሒ ታሕሳስ 2020 ንደሓር ብውሕዱ 730 ተምሃሮ ብዕጡቓት ከም እተጨውዩ፣ ገለ ካብኣቶም ድማ ገና ደሃዮም ጠፊኡ ከም ዘሎ ጸብጻባት እታ ሃገር የነጽር። ኣብ ኣንጎላ ኣብዚ ሳልስቲ እዚ ዝወቕዐ ብርቱዕ ዝናብ ዘስዓቦ ሓደጋታት ዕልቕልቕ ሰብኣውን ንዋታውን ክሳራታት ኣውሪዱ። በቲ ባህርያዊ ሓደጋ ብውሕዱ 14 ሰባት ከም ዝሞቱን ኣሽሓት ስድራ ቤታት ብዘይ መጽለሊ ከም ዝተረፉን ሰብ መዚ ኣንጎላ ገሊጾም። በቲ ሓደጋ ብፍላይ ኣብ ርእሰ ከተማ ሉዋንዳ ከቢድ ንዋታዊ ዕንወት ከም ዝሰዓበ እቶም ሰበ ስልጣን ብተወሳኺ ኣረዲኦም። ክኢላታት ሜትሮሎጂ ኣንጎላ ኣብቲ ከባቢ ዝወቕዕ ዘሎ ዝናብ ክቕጽል ከም ዝኽእል ይእምቱ ብምህላዎም፣ ኩሉ መዳያዊ ክሳራታት ክዛይድ ተኽእሎ ከም ዘሎ ሓቢሮም። ኣብዚ ወርሒ እዚ ኣብ መንጎ መንግስቲ ኣፍጋኒስታንን ጣሊባንን ኣብ ቱርኪ ክካየድ ተመዲቡ ዝነበረ ዘተ ሰላም ከም ዝተሰጋገረ መንግስቲ ቱርኪ ኣፍሊጡ። እቲ ዘተ ዝካየደሉ ግዜ እኳ ብንጹር እንተዘይተሓበረ፣ ኣብ መፋርቕ ወርሒ ጉንበት ክካየድ ከም ዝኽእል ግና ሚኒስትሪ ጉዳያት ወጻኢ ቱርኪ ኣሚቱ ኣሎ። ቱርኪ እቲ ዘተ ኣብ ምህዳእ ቅልውላው ኣፍጋኒስታን እወታዊ ተራ ክጻወት ከም ዝኽእል እኳ ኣሚታ እንተነበረት፣ ጣሊባን ኣብቲ ከባቢ ከም ዘይትሳተፍ ክትሕብር ብምጽንሓ ግን ውጽኢታዊ ክኸውን ከም ዘይክእል ብኣግኡ ክግለጽ ጸኒሑ እዩ። ጣሊባን ኣብ ኣፍጋኒስታን ተዋፊሩ ዘሎ ግዳማዊ ሰራዊት ጠቕሊሉ ከይወጸ ኣብ ዘተ ክሳተፍ ከም ዘይኮነ እዩ ዝሕብር ዘሎ። ኣብ ዝመጽእ ወርሒ ጉንበት ካብ ኣፍጋኒስታን ክወጽእ ተመዲቡ ዝነበረ ሰራዊት ኣሜሪካ ኣብ መስከረም ጠቕሊሉ ክሰሓብ ምዃኑ ፕረዚደንት ጆ ባይደን ብወግዒ ምግላጹ ይዝከር። ኣሜሪካ ጥራይ ዘይኮነት፣ ኣብ ኣፍጋኒስታን ሰራዊተን ኣዋፊረን ዘለዋ ካልኦት ኣባል ሃገራት ኪዳን ሰሜን ኣትላንቲክ ኔቶ እውን ተመሳሳሊ ናይ ምስሓብ ስጉምቲ ከም ዝወስዳ ኣፍሊጠን ኣለዋ። ኣብ 2001 ኣብ ኣፍጋኒስታን ዝተገብረ ግዳማዊ ወተሃደራዊ ምትእትታው ቀንዲ ጠንቂ ናይቲ ተፈጢሩ ዘሎ ጸጥታውን ወተሃደራውን ቅልውላው እታ ሃገር ከም ዝኾነ ናይ ቀረባ ተዓዘብቲ ይገልጹ። ኪዳን ሰሜን ኣትላንቲክ ኔቶን ዩክሬንን ኣንጻር ሃገሩ ዝቐንዐ ተጻብኦታት የካይዱ ከም ዘለዉ መንግስቲ ሩስያ ትማሊ 21 ሚያዝያ ከሲሱ። ክልቲኦም ወገናት ኣብ ዶባት ተኹታኺ ወተሃደራዊ ምንቅስቓሳት የካይዱ ከም ዘለዉ ዝወቐሰ ሚኒስትሪ ጉዳያት ወጻኢ ሩስያ፣ እቲ ምንቅስቓስ ነቲ ተፈጢሩ ዘሎ ኩነታት ነዳዲ ከይውስኸሉ ስግኣቱ ገሊጹ። ኔቶ ኣባሉ ዘይኮነት ግን ከኣ ካብ ቀንዲ መሻርኽቱ ንዝኾነት ዩክሬን ምስ ሩስያ ተፈጢሩ ብዘሎ ጉዳይ ከም ዝሕግዛ'ዩ ክገልጽ ጸኒሑ። ይኹን እምበር፣ ኣብ ጉዳይ ክልቲኣን ሃገራት ዝግበር ምትእትታው ነቲ ካብ 2014 ዝተፈጥረን ገና ሰላማዊ መዓልቦ ዘይረኸበን ምትፍናን ዘጋድድ ምዃኑ ተንተንቲ ይገልጹ። ኣብ 2014 ብጉዳይ ዞባ ክሪሚያ ኣብ መንጎ ሩስያን ዩክሬንን ዝተወልዐ ግጭት ህይወት ልዕሊ 14,000 ሰባት ከም ዝጠፍአ ይፍለጥ። ክልቲኣን ሃገራት ኣብዚ ቅንያት እዚ ኣብ ዶባተን ተፈጢሩ ብዘሎ ወተሃደራዊ ኩነታት ንሓድሕደን ይወቓቐሳ ብምህላወን፣ እቲ ጉዳይ ናብ ወተሃደራዊ ረጽሚ ከየምርሕ ምስቲ ከባቢ ቅርበት ዘለዎም ወገናት ይሰግኡ። ሩስያ ኣብ ከባቢ ዶባት ሰፊሕ ወተሃደራዊ ምንቅስቓስ ተካይድ ከም ዘላ እትወቅስ ዩክሬን፣ ኤውሮጳዊ ሕብረት እገዳ ከጽድቐላ ኣብዚ ሳልስቲ እዚ ምጽውዑ ይፍለጥ። ይኹን እምበር፣ እቲ ሕብረት ነቲ ጻውዒት ነጺግዎ ኣሎ። ኣባል ሃገራት ኤውሮጳዊ ሕብረት ክሳብ 2050 ካብ ትፋእ በከልቲ ጋዛት ናጻ ንምዃን ኣብ ዘኽእል ስምምዕ ከም ዝበጽሓ ሓቢረን። እተን ሃገራት ትማሊ 21 ሚያዝያ ኣብ ዘካየድኦ ናይ ላዕለዎት ሰብ መዚ ርክብ እዩ ኣብቲ ስምምዕ ከም ዝበጽሓ ዝቃላሕ ዘሎ። ከም ኣካል ናይቲ መደብ፣ ኣባል ሃገራት ክሳብ 2030 ንመጠን ትፋእ በከልቲ ጋዛት ብልዕሊ 55 ሚእታዊት ንምጉዳል ፈሪመን ኣለዋ። እቲ ስምምዕ ንጹህ ኣከባቢ ንምፍጣር ባይታ ዘጣጥሕ ከም ዝኾነ ፕረዚደንት ኮሚሽን ኤውሮጳዊ ሕብረትን ኡርሳላ ቮንደር ላየን ገሊጻ። ኣብ ብከላ ኣከባቢ ዝዓበየ ኣሉታዊ ተራ ዘለወን ኣሜሪካን ቻይናን መጠን ትፋእ በከልቲ ጋዛት ንምጉዳል ነናተን ናይ ግዜ ውጥን ኣሚተን ምህላወን ይፍለጥ። ይኹን እምበር ብከላ ኣከባቢ ንምግታእ ብሓያሎ ሃገራት ዝእቶ ዘሎ መብጽዓታት ተግባራውነቱ ትሑት ምዃኑ ክኢላታት ኣከባቢ ብኣግኡ ይእምቱ ኣለዉ። ኣብ 2021 መጠን ተጠቃምነት ከሰል ብደረጃ ዓለም ብ4.5 ሚእታዊት ክዛይድ ከም ዝኽእል፣ ከም ሳዕቤኑ ድማ መጠን ትፋእ በከልቲ ጋዛት ብኣስታት 5 ሚእታዊት ክውስኽ ተኽእሎ ከም ዘሎ እቶም ክኢላታት ብተወሳኺ ይገልጹ። ነዚ ሰዓት ዝተዳለወ ዜናዊ መሰናዶና ኣብዚ ተዛዚሙ ኣሎ። ንስለ ምክትታልኩም ነመስግን። ብሩኽ መዓልቲ።